ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ፍልይቲ፣ ብፍላይ ድማ ንኹልና ሓበሻ ኣብ ዝኾነ ኩርናዕ ናይ ዓለም እንተለና፣ ነዘን ሎሚ ንርእየን ኣርባዕተ ነጥብታት እናሓሰብናለንን እናሰራሕናለን እንተኸይድና፣ እቲ ዝበለጸ ህይወት ንኽንነብር፣ ሎሚ ንዓና፣ ጽባሕ ንግሆ ንዓድና፣ ንሕብረተሰብና ድማ ብዝበለጸ ንኽንከውን ዓቢ ዕድል ክበና ዝኽእል ኣርባዕተ ሕግታት እውን እየን ዝበሃላ። ስለዚ እዘን ሎሚ ዝዛረበን ነፍሲ ወከፍ ነጥቢ ንዓኻ፣ ንዓኺ፣ ንዓይ እንኮላይ ፐርሰናሊ ብውልቅና ዝትንክፋና ኣርእስታት እየን። ነፍሲ ወከፈን ድማ ሎሚ እንተዘይጌርካየን ብርግጽ ካብ ሎሚ ክትሓስበለንን ክትሓስብለንን ኣብ ጉዕዞ ህይወትኪ ድማ ነዚአን ሓደ ነዚ ነገር እዚ ከይሓሰብካሉ ከይሰራሕካሉ እንድሕር ግዜ ኣጥፊኻ ኣብ መወዳእታ ህይወትካ ኩሉ ግዜ ጸገም፣ ድኽነት፣ ሽግር፣ ትሕቲ ሰብ ከም ትነብር ክትከውን ኢኻ። ብዘይ ቃልዓለም እየ ዝብለኩም ዘለኹ። We need to learn those things። እዞም ኣርባዕተ ነገራት ኣብ ህይወት እቶም ነዚኦም ዝገብሩ ልዕሊ ሰብ ብኩሉ ጸጋታት ከም ዝነብሩ ይኾኑ። ነዚአን ዘይገብሩ ሰባት ድማ ኩሉ ግዜ ትሕቲ ሰብ፣ ኣብ ትሕቲ ሰብ ተንበርኪኾም ከም ዝነብሩ ይኾኑ። ስለዚ ክሳብ መወዳእታ ተኸተልወን፣ ምኽንያቱ ሓንቲ ካብአን ተጉዲልካ እታ ፕሪንስፕል ኣይትሰርሕን እያ። ስለዚ ኣርባዕቲአን ነፍሲ ወከፈን በብደረጀን ክግበራ ዘለወን ኣገደስቲ ነጥብታት እየን። እዛ ናይ ሎሚ ትምህርቲ ካብ ናይ ዶክተር ማይልስ ማንሮ ዝመፀት ትምህርቲ ኮይና ካብ ቅዱስ መፅሓፍ ዝወፀት ትምህርቲ እውን እያ። ሕጂ እቲ ቅዱስ መፅሓፍ ጉዳዩ ብዙሕ ክኣቱ ይደልን እየ፣ ምክንያቱ ኣብ ፍልስፍና ስለ ዝወስድ እሞ ሰባት ካብ ብዙሕ ግዜ ኣሉታዊ ጠመተ ስለ ዘለዎም ንዑ ክንገድፎ ኢና። ካብ ኦሪት ዘፍጥረት ዝመፀት ጥቕሲ እያ ግን። ስለዚ ቀጥታ ናብቲ ትምህርቲ ክንኣቱ ኢና። ካብ መጀመርያ ላይክ ኣብዋ ነዛ ቪድዮ ናብ ብዙሓት ክትበፅሕ። እዛ ቪድዮ እዚኣ ብዙሕ ሰብ እንተርእይዋ ብዙሕ ሰብ ክቕየር ከም ዝኽእል ድማ ይስምዓኒ። So ቀዳመይቲ ሕጊ እንታይ እያ ትብል? Produce something, be fruitful። እዚኣ እንታይ እያ ትብል ዘላ? ኣብ ህይወት ገለ ነገር ከተፍሪ ክሳብ ዘይከኣልካ ኩሉ ግዜ ድኻን ሽግረኛን ክትከውን ኢኻ። ኣብ ህይወት ዝኾነ ነገር ዓቢ ይኹን ንእሽተይ ከነፍሪ፣ ኣፍሪና ናብ ዕዳጋ ክንቅርብ ዘይንኽእል እንድሕር ኮይንና ኩሉ ግዜ ትሕቲ ሰብ ክንነብር ክንግደድ ኢና። ቅልል ዝበለት ኣብነት ክበኩም። ሃገራት ብኸመይ ይስርዓ ደረጃ ሃብቲ ናተን፣ ኣሜሪካ ዶ ገለ ዶ ክንብል ከለና እቲ ቁጠባ ናተን ብኸመይ እዮም ዝሰርዕዎ መሲልኩም? ሰለስተ ቃላት ኣለዋ። GDP ይበሃላ። Gross domestic product። እንታይ ማለት እዩ? እታ ሃገር እቲኣ ኣብቲ ውሽጣ ዘፍረየቶ ሃገር ተደሚሩ እዩ ዝረአ። ሃብታም ሃገር ብዙሕ ፍርያት ተፍርያ፣ ድኻ ሃገር ድማ ዘይተፍሪ ሃገር እያ። ሕጂ ኣብቲ GDP ብዙሕ ኣለዉ። እቲ ናይ ንሕሽሾ ወይ ኮንሳምሽን ንገብሮ ኣሎ፣ ኢንቨስትመንትስ ኣሎ። ኣብ መወዳእታ ክፋል ግን ክልተ ኣገደስቲ ነገራት ኣለዋ፣ exports and imports። ንደገ ንሰዶን ካብ ደገ ነምፅኦን ይርእይዎ። ስለዚ እታ ሃገር ብዙሕ ንደገ ትሰድድ ግን ውሑድ ንውሽጢ ትእቱ ተኾይና GDP ናታ ኩሉ ግዜ እናዓበየ እዩ ዝኸይድ። በንጻሩ እታ ሃገር ውሑድ ንደገ ትሰድድ ብዙሕ ካብ ደገ ተምፅእ ተኾይና ድኻ እያ ትቑፀር፣ እናደኸየት ድማ እያ ትኸይድ። ስለዚ ሃገራት ናይ ኣፍሪቃ ብሙሉአን ረኣይወን GDP ናተን ታሕቲ እዩ። ስለምንታይ? ብዙሕ ነገር ስለ ዘየፍርያ። ዋላ ንዓዐን ዝኸውን ንውሽጣዊ ዓቕመን ዝኸውን መግቢ ከማን ከፍርያ ኣይክእላን እየን። እዚ ድማ እቲ ኣፍራይነት ናይቲ ሕብረተሰብ ትሑት ስለ ዝኾነ እዩ። ድኽነት ዝበሃል ብኻልእ ኣዘራርባ ከተፍሪ ዘይምኽኣል ማለት እዩ። እኹል ፍርያት ከተቕርብ ዘይምኽኣል ማለት እዩ። So እታ ሕቶ ናብ ኣፍሪቃ ንኽምለስ ኢለ ኣይኮነን። ንስኻ ወይ ንስኺ ወይ ኣነ እንታይ ነፍሪ ኣለና? እዚኣ ኣገዳሲ ነጥቢ እያ። ኣነሲ ካባኻ ወይ ካባኽስ እንታይ ክገዝእ እኽእል? እንታይ ክትቅርቡለይ ትኽእሉ ኣነ ከፊለ ክገዝኦ ዝኽእል? ዋላ ሓንቲ እንተዘይብልካ ብዘይ ቃልዓለም ህይወትካ ድማ ታሕቲ እዩ ዘሎ። ሕጂ ፍርያት ክንብል ከለና ኣቕሓ ከምዚ ማለተይ ጥራይ ኣይኮነን። ሰርቪስ ክኸውን ይኽእል እዩ። ንኣብነት ቀምቃማይ ኣቕሓ የብሉን፣ ግን እቲ ሰርቪስ ዝበካ መሻጢ፣ ስነ ጥበበኛ ስነ ጥበቡ እዩ ዘፍሪ። ስለዚ ገለ ነገር ብዝተፈላለየ መንገዲ ክኸውን ይኽእል እቲ ፍርያት። ገለ ነገር ዘይነፍሪ ተኾይና ኣብ ህይወት ግን ኩሉ ግዜ ክንዕወት ኣሸጋሪ እዩ ዝኸውን። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንተጅ ክረአ ከሎ 31.6 ከም ዝወለደ ክሕብረኩም ይደሊ። ሕራይ ንኸተፍሪ ኸ እንታይ የድልየካ እንድሕር ኢልካኒ፣ ክእለት የድልየካ፣ ፍልጠት የድልየካ፣ ተመኩሮ የድልየካ። እዚ ድማ ሎሚ ተበጊስካ እንተዘይሒዝካዮ ንዘለኣለም ከተጥርዮ ኣይትኽእልን ኢኻ። ስለዚ ኣፍራዪ ንኽንከውን፣ ኣፍረይቲ ገለ ነገር ናብ ዕዳጋ ንቕርብ ንኽንከውን ክንመሃር ኣለና። መጀመርያ ክእለት ከነጥሪ ኣለና፣ ተመኩሮ ከነጥሪ ኣለና። እንታይ ኢና ኸ ከነፍሪ እንድሕር ኢልኩምኒ፣ ብዙሕ ነገር ክኸውን ይኽእል እዩ። እቲ ቀንዲ ንሕና ከነፍርዮ ዘለና ግን ምስ ተውህቦና ዝኸይድ፣ ምስቲ ኣምላኽ ዝሃበና ጸጋ፣ ኣምላኽ ኣብ ውሽጥና ሓንቲ ዘርኢ ኣውሪድልና ኣሎ። በታ ዘርኢ ተጠቂምና ኢና ከነፍሪ፣ ፍረ ከነቕርብ ዝደልየና ዘሎ እምበር፣ ዘርኢ እኳ ኣብ ውሽጥና ኣለና። ስለዚ እቲ ውሽጣዊ ህያብና ፈሊጥና ብኡ ከነፍሪ እንተፈቲና ዝበለጸ እዩ። ኣነ በዛ ነብሰይ እዚኣ ንዓኹም ዝገብረልኩም ዘለኹም ሓንቲ ፍርያት ናተይ እያ። በታ ኣነ ዝፈልጣ ነቲ ሰብ ከመይ ገይረ መንገዲ የርእዮ ፍርያት ናተይ እዩ። ትምህርታት ናተይ፣ መብዛሕትኡ እቲ ኮርሳት ናተይ ፍርያት ናተይ እዩ። ኣብዚ ቀረባ ድማ መጽሓፈይ ክመጽእ እዩ፣ ንሱ እውን ፍርያት ናተይ እዩ። ኣብዚ ቀረባ እውን ካልእ ትካላት እገብር ኣለኹ፣ ንሱ እውን ፍርያት ናተይ እዩ ክኸውን። ስለዚ እንታይ ማለት እዩ? ናብ ዕዳጋ እንታይ ተቕርብ ኣገዳሲ እዩ። ካብ ሎሚ ጀሚርካ፣ ካብ ሎሚ ጀሚርኪ፣ ፐርሰናሊ ንዓኻ ወይ ንዓኺ እየ ዝዛረብ ዘለኹ። ኣነ እንታይ ናብ ዕዳጋ ክቕርብ ይኽእል? እንታይ ከፍሪ ይኽእል? ክንብል ክንክእል ኣለና። ሕራይ፣ ነፍርዮ፣ ናብ ዕዳጋ ነቕርቦ እኳ እዩ ዘሸግረና ኢና ንብል መብዛሕትኡ ግዜ። ሓንቲ ኩሉ ግዜ ክዝክርዋ ዘለኩም እዚኣ እያ። ቢዝነስ ዝበሃል እንታይ ማለት እዩ መሲልኩም? ኣብ ዙርያኹም ራዩ። ኩሉ እቲ ትርእይዎ ዘለኹም ጸገማት ኣብ ዙርያና፣ ነፍሲ ወከፍ ጸገም ቢዝነስ እዩ ዝፈትሖ ጥራይ ዝደሊ ዘሎ ወይ ዝጽበ ዘሎ። ንኣብነት፣ ጥራይ ሳእኑ ዝኸይድ እንተሪኢኻ ኣብ ኣፍሪቃ፣ ውይ፣ መሳኪን ድኽነት ኢኻ ትብል። ካልእ ሰብ ግን እንታይ ዝብል? ናይ ጫማ ፋብሪካ ይረኣዮ ኣሎ። ጥራይ ሳእኖም ዝኸዱ ተርእዩ ጫማ ከፍርየሎም። ኣብዚ መወዳእታ ዝኸድኩሉ ብዙሕ መጽሓፍቲ ከም ስለ ዘንብብ ዝነብርኩ ኣብ ኣፍሪቃ፣ ኣብ ነፍሲ ወከፍ ዝረኣኽዎስ ዕድል ናይ ቢዝነስ ይረኣየኒ። ኣብ ዝጠመትኮ ዕድል ናይ ቢዝነስ። ምኽንያቱ ገፋት ዓብዪ ዘለዎ። እንታይ ማለት እዩ? ብዙሕ ዘድልዮ ነገር ዘይተገበረ ስለ ዘሎ። ንዓኻ ወይ ንዓኺ ኩሉ ግዜ ነገራት ክጥምት ከለኻ ብኸመይ ነዚ ነገር እዚ ኣነ መፍትሒ ከምጽእ ይኽእል ዝብል ሓሳብ ክመጸና ይጽውዕ። This is point number one. Number two, multiply. ዝኾነ ነገር ከተፍሪ ትኽእል ኢኻ። ናይ ምፍራይ ክእለት ክህልወካ ይኽእል እዩ። ከተባዝሖ ክሳብ ዘይከኣልካ ግን ኩሉ ግዜ ድኻ ክትከውን ኢኻ። This is very important. ንሓደ ነገር ከተፍሪ ትኽእል ኢኻ፣ ሓደ ነገር ክሰርሕ ትኽእል ኢኻ። ኣባዚሕካ ክሸጦ ክሳብ ዘይከኣልካ ግን ዋላ ሓንቲ ትርጉም ከምጽኣልካ ኣይክእልን እዩ። እዚኣ ድማ ኢና ብዙሕ ግዜ ንስሕታ። ሓንቲ ነገር ነፍሪ፣ ንእሽተይ ነገር ነፍሪ፣ ናይ ምብዛሕ ዓቕምና ግን ትሑት እዩ። ኣብ ኣፍሪቃ ተመሊስና ንርኣዮ፣ መብዛሕትኡ እቲ ሰብ ክእለት ኣለዎ እዩ፣ ነገራት ክሰርሕ ይኽእል እዩ። ናይ ምብዛሕ ክእለትና ግን ኣዝዩ ድሩት እዩ። ከነባዝሖ ስለ ዘይንኽእል ድሩት ዓቕሚ እዩ ዘለና። ብድሩት ዓቕምና ድማ ኣብተን ድሩት ንዐን ጥራይ እናደጋገምና ንኸይድ። ስለዚ ዝኾነ ዓይነት ንስኻ ተፍርዮ፣ እታ ቀንዲ ኣገዳሲት ነዚ ኩሉ ኣብ ዓለም ዘለዉ ካምፓኒታት ኣሐይላቶም ዘላ ፕሮዳክት ወይ ከዓ ሓንቲ ንብረት ምፍራዮም ኣይኮነትን። ንሳምሱንግ እዚ እዛ ኤርፓድስ ነዚኣ ምፍራይ ኣይኮነትን ዕዊታቶም፣ ነዚኣ ከራብሕዋ ምኽኣሎም ይዕዊትዎም። እዚኣ ዘክርዋ ኩሉ ግዜ። ዝኾነ ነገር ከተፍሪ ዓቕሚ ክህልወካ ይኽእል እዩ። ከተራብሖ ክሳብ ዘይከኣልካ ግን ኩሉ ግዜ ድሩት ነገር እዩ ክህልወካ። ስለዚ ነፍሲ ወከፍ ከነፍርዮ ኢልና ንሓስብ ዘለና ንኸነራብሖ ክንጽዕር ክንክእል ኣለና። ቀደም ኣነ ኣብነት ክበኩም፣ ኮርስ ክጅምር ከለኹ ንነፍሲ ወከፍ ሰብ በይኑ ይምህሮ ነይረ፣ በይኑ ኣምፅኤ ይሕግዞ ነይረ። እዚ ግን ከቢድ እዩ፣ ምኽንያቱ ግዜ ናተይ ድሩት ስለ ዝኾነ። እንታይ ክገብር ወሲነ ድሕሪኡ? ኢንተርነት ተጠቂመ ብሓደ ገይረ ናብ ብዙሓት፣ ዋላ እዚ ንዓኹም ዝቦ ዘለኹ ሳላ ቴክኖሎጂ ደኣሉ እምበረ፣ ነዚ ንነፍሲ ወከፍ ሰብ ክመኽሮ እንደ ዝኽእል ነይረ ክገብሮ ኣይክእልኒ፣ ኣይከኣልኒ። ነቲ ቴክኖሎጂ ተጠቂመ ግን ናብ ብዙሓት ከም ዝበጽሕ ንገብር ኣለና ማለት እዩ። ስለዚ ነቲ ትሰርሖ፣ ነቲ ተፍርዮ፣ ነቲ ክእለትካ ናብ ብዙሓት ከም ዝበጽሕ ንኽትገብር ኣገዳሲ ስጉምቲ እዩ። ናብ ብዙሓት ክሳብ ዘይበጽሐ ኩሉ ግዜ ንክትዓቢ ብቁጠባ ንኽትቅየር ኣይትኽእልን ኢኻ። ክንዲ ምንታይ ክእለት ኣለካ? እዚኣ እያ እታ ቀንዲ ንዓና ትኣስየና። ኩሎም እዞም ካምፓኒታት ትርእይዎም ዘለኹም ከምኣ እዮም ገይሮም ተዓዊቶም። ሓንቲ ፕሮዳክት እዮም ዘፍርዩ፣ ፕሮቶታይፕ ትበሃል። ነታ ፕሮቶታይፕ ለይትን መዓልትን ሪፋይን ይገብሩላ፣ ይዕርዩላ፣ ቴስት ይገብሩዋ። ኣብ መወዳእታ በቃ እዚኣ እታ ንደልያ ፕሮቶታይፕ ምስ በሉ ሽዑ እንታይ ይገብሩ? ኣሰምብሊ ላይን ዝበሃል ኣሎ። ፋብሪካ ዓብዪ ይፈጥሩ። ኣብቲ ፋብሪካ ኣብ ውሽጢ ሰብ ደቓይቕ ከም ትፈሪ ይገብርዋ ማለት እዩ። ድሕሪኡ ብሚልዮንስ ኮፒ ኮይና ናብ ሰባት ብዝተፈላለየ ሕብሪ፣ ብዝተፈላለየ ገለ ገይሮም፣ ኦፍ ኮርስ፣ ናብ ሰባት ከም ዝበጽሕ ይገብርዋ። እዚኣ ድማ፣ እዚኣ እያ ትጎድለና። ብዙሕ ግዜ ዋላ ክእለት ዘለና ሰባት ኣራቢሕና ናብ ዕዳጋ ናይ ምብጻሕ ዓቕምና ትሑት እዩ። ከምኡ ድማ እቲ ነፍርዮ ነገር ቤዚክ ሓደ ትሑት ደረጃ እንድሕር ኮይኑ ውሑድ ኣታዊ እዩ ዘለዎ። ሞር ሶፊስቲኬትድ፣ ክእለትና እናዓበየ፣ ተመክሮና እናዓበየ፣ ነቲ ፕሮዳክት ናትና ሶፊስቲኬትድ፣ ብርትዕ ዝበለ ዓቢ ቫልዩ ዘለዎ፣ ቫልዩ ናቱ እናወሰኸ እንድሕር ከይዱ ኣታዊታትናን መኽሰብናን እናዓበየ ይኸይድ። መብዛሕትኡ ግዜ ሃገራት ኣፍሪቃ ዘፍርዮ ነገራት እንታይ እዩ? ናይ ሕርሻ፣ ቆርበት፣ ገለ እኽሊ፣ ጥረ ነገር፣ ማዕድን። ምዕቡላት ሃገራት ነቲ ነገር እቲ ብጥርሑ ዳርጋ ብንእሽተይ ዋጋ ወሲደን ፕሮሰስ ገይሮም ብ10 ዕጽፊ፣ ብ100 ዕጽፊ፣ ብ1000 ዕጽፊ ናቱ መሊሶም ይሸጡልና። That's why ንሕና እናደኸና ንኸይድ፣ ንሶም እናሃብተሙ ንኸይድ። እዚ እቲ ሓቂ እዩ፣ ፍለጥዎ። ካብ ሎሚ ግን ንስኻ ወይ ንስኺ ኣነ ብንገብሮ ስጉምቲ እዩ ክቕየር ዝኽእል እምበር፣ ጽባሕ ንግሆ ዓድና ሰላም ኮይኑ እውን ኣተሓሳስባና ልክዕ ከምዚ ሕጂ ዘለናዮ እንድሕር ኮይኑ፣ መብዛሕትና ማለት እዩ፣ ዋላ ሓንቲ ክቕየር ኣይክእልን እዩ። ናጻ ዝኾና ሃገራት ኣፍሪቃ እኮ ብዙሓት እየን። ዲሞክራሲ ዝመስል ዘለወን እውን ብዙሓት እየን። እቲ ኣፍራይነት ናይቲ ሕብረተሰብ ስለ ዘይዓበየ፣ ርድኢት ናቱ ኣብ ቢዝነስ ስለ ዘይሰፍሐ፣ ኩሉ ግዜ ኣደዳ ልመናን ረድኤትን ሓገዝን ኮይነን ይርከባ። ብሓጺሩ ነዊሕ ከይከድና፣ ኢትዮጵያ ትበሃል ጎረቤት ሃገርና ተገዚኣ ኣይትፈልጥን ኣብ ኤውሮጳውያን። ዝኾነ መግዛእቲ ኣይረኣየትን። What happened there? ስለምንታይ ዳ ንሳቶም ማዕረተን ዘይተገዛ ምዕቡላት ሃገራት ክውንጨፉ ዘይከኣሉ? I don't know። ብዙሕ መልሲ ክትብሉ ትኽእሉ ኢኹም። ብሓፈሻ ግን ኣፍራይነት ናይቲ ሕብረተሰብ ብዝግባእ ስለ ዘይማዕበለ ጥራይ ኢልና ክንድምድማ ንኽእል ኢና። ነዚኣ ካውንተር ክገብር ዝኽእል እንተሎ መርሓባ ክንብሎ ንኽእል ኢና። So ኣፍራይ ኩን፣ ገለ ነገር ኣፍሪ፣ ኣነ ክገዛልካ ዝኽእል ናብ ብዙሓት ማልቲፕላይ ኣባዝሓዮ ድማ ናብ ብዙሓት ንክበጽሕ፣ ብዙሓት ንክኸፍሉኻ። ምኽንያቱ ሓንቲ ነገር ኣፍሪኻ ንዓ ጥራይ ክሸይጥ ተኾይንካ ዋጋ እውን ብዙሕ ክኸውን እዩ። ኣባዚሕካ ተኾይንካ ግን እናጎደለ ከይድ እቲ ዋጋ፣ ሰባት ክገዝዎ ይኽእሉ፣ ንስኻ ድማ ካብ ብዙሕ ትኸስብ። ቁጽሪ 3 is very important። ነዘን ክልተ ካልኦት ጥራይ ሒዝኩም ቁጽሪ 3 ተገዲፍኩም ክትዕወቱ ኣይትኽእሉን ኢኹም። ብዘይ ቃል ዓለም እየ ዝብለኩም። ቁጽሪ 3 ሬፕለኒሽ ይብልዎ ወይ ከዓ ዲስትሪቢዩሽን ቻነልስ። Of course፣ ንኣብነት ብቕልል ዝበለ ሓደ ሰብ ሓንቲ ካሴት ሓቲሙ ንበሎ፣ ደርፊ ጸሪፉ ካሴት መሊኡ ንበሎ፣ ኣባዚሕዋ ኸ ንበሎ፣ ዲስትሪቢዩት ናብ ካልኦት ከም ትባጻሕ ተደይ ገይርዋ መሊሱ ኣብ ድኽነት ኣትዩ ዘሎ፣ ካብቲ ዝነበሮ መሊሱ ኣብ ድኽነት ኣትዩ ኣሎ። ስለዚ መብዛሕትኡ ግዜ እቲ ነፍርዮ ነገር ዲስትሪቢዩሽን ቻነልስ ብዝተፈላለየ ሰብ ክዝርጋሕ፣ ናይ ምዝርጋሕ ዓቕምና ክሕየል ክኽእል ኣለዎ። ኣብዚ ሕጂ እቲ ዝዓበየ ዕድል ቴክኖሎጂ ክንጥቀም ክንክእል ኣለና። እንድሕር ንስኻ ንእሽተይ ሰርቪስ ኣለካ፣ ኣብ ገዛኻ ትሰርሖ ንእሽተይ ነገር እንተለካ፣ እንታይ ክትገብር ኣለካ? ቴክኖሎጂ ተጠቀም። ኣብዚ ንሕና ብዙሕ ኮርሳት ኣለና። ኦንላይን ቢዝነስ ክንብል ከለና ኤግዛክትሊ ነዚ ኢና ንዛረብ ዘለና። ነቲ ዘለካ ክእለት፣ ነቲ ንስኻ ክትሰርሖን ናብ ዕዳጋ ክትቅርቦ ትደሊ ዘለኻ፣ ብዓይኒ ኢንተርነት ጌርካ፣ ብዌብሳይት ጌርካ፣ እቲ ትደልዮም ንብረት ኣውሪድካ ናብ ዕዳጋ፣ ናብቶም ኣብ ጥቃኻ፣ ኣብ ጥቕሾትካ፣ ኣብታ ከተማኻ፣ ኣብታ ኣንጎሎኻ ዘለዉ ዘይኮነሲ፣ ኣብታ ከተማኻ፣ ኣብታ ሃገርካ፣ ኣብቲ ኮንቲነንት፣ ኣብ ምሉእ ዓለም ኣብ ዘለዉ ዓማዊል ከተብጽሖ ክትክእል ኣለካ። እዚ ድማ ኣብዚ ግዜ እዚ እቲ ዝበለጸ ዕድል ንብሎ ዘለና፣ ቴክኖሎጂ እንተተጠቂምካሉ፣ ኣብ ድርኩኺት ገዛኻ፣ ኣብ ሳሎን ናይ ገዛኻ ከለኻ፣ ኔው ኣሽሓት ኪሎ ሜተራት ኪኖኻ ዘለዉ ክርእዩልካ፣ ክጥቀምዎን ክገዝእዎን ክረብሑሉን ይኽእሉ። ልዕሊ ኩሉ ኸ ንስኻ ኣብቲ ንስኻ ትፈትዎ ነገር እናሰራሕካ ከለኻ፣ እቲ ቴክኖሎጂ ነቲ ዝዓበየ ነገር ስለ ዝሽፍነልካ፣ መኽሰብ ንኽትረክብ፣ ንኽትዓቢ ዝለዓለ ሓይሊ ይህበካ። ስለዚ ነዚ መንገድታት እዚ ካብ ንግሆ ብንእሽተይ ባጀት ክንጅምሮ ኣለና። ዓቢ ዓቢ ኣሽሓት ኣየድልየካን እዩ። ኖርማል ድኳን ንኽትከፍት፣ ሬስቶራንት ንኽትከፍት ኣሽሓት እዩ ዘድልየካ። ኦንላይን ቢዝነስ ንኽትከፍት ግን ኣዝዩ ትሑት ደረጃ ካፒታል እዩ ዘድልየካ፣ ውሑድ ካፒታል። ቀስ ኢልካ ንኽተዕብዮ ዝበለጸ ዕድል ኣለካ። ዋላ እቲ ዝሓመቐ ፕሮዳክት ጌርካ ናብ ዝለዓለ ደረጃ ንኽትበጽሕ ተበግሶ ንኽትወስድ እቲ ዝበለጸ ዕድል ኣለካ። ነዚ ንኽትገብሩ ድማ ንዕድመኩም። ኣብዚ ናትና ኣብዚ ባክግራውንድ እውን ትርእይዎ ኣለኹም፣ ክንደይ ከማኹም ገይሮም ሓሊፎም ኣለዉ። እታ ናይ መወዳእታ ነጥቢ ሳብዲዩ ትበሃል፣ ወይ ድማ ኮንትሮል፣ ወይ ድማ ብራንድ ናትካ ክትገብር ተኽኢልካ። የስ፣ ሓደ ነገር ከተፍሪ ትኽእል ኢኻ፣ ማልቲፕላይ ከተባዝሖ ትኽእል ኢኻ፣ ክትዝርግሖ ትኽእል ኢኻ። እቲ ጸገም ግን እንታይ እዩ? ካልኦት ክቐድሕዎኻ ይኽእሉ እዮም። እዚ ኩሉ ሃገራት ኣብ ኣፍሪቃ እኮ ብዙሕ ነገር ይፈሪ እዩ፣ ብዙሕ ነገር እኮ ይስራሕ እዩ። ቻይናውያን ርኢ ኣቢሎም ግን ኣብኡ ከለዉ ኮፒ ገይሮም ካብቲ ናትካ ንላዕሊ ኣባዚሖም ብዝተሓተ ዋጋ ይሸጥዎ። ድሕሪ ቁሩብ ትለይ እተን ናይ ኣፍሪቃ ካምፓኒ ይወጻ፣ ናይ ቻይና ካምፓኒ ድማ ንኹሉ ይመልኮ። ስለምንታይ? ንሳቶም ቀልጢፎም ነቲ ንስኻ ዝገበርካዮ ኮፒ ክገብርዎ ስለ ዝኽእሉ። እንታይ ክትገብር ኣለካ? ኩሉ ግዜ ነቲ ንስኻ ትሰርሖ ፍሉይነት ክትህቦ ኣለካ። ዩኒክነስ፣ ዲፍረንሽት ክትገብሮ ኣለካ ካብ ካልኦት። በቲ ሓደ በቲ ናትካ ቴክኒክ፣ ነቲ ፕሮዳክት፣ ነቲ ኣቕሓ ናትካ ብፍሉይ ክትቅርቦ ትኽእል። ካልእ ጎኒ ጎኒ ድማ ብራንድ ክትገብር ክትክእል ኣለካ። ነቶም ሰባትሲ ብዛዕባ እቲ ፕሮዳክት፣ ብዛዕባ ሞቲቬሽን ናይ ሓበሻ ክዛረቡ ከለዉ ቀዳማይ ኣነ ኣብ ርእሶም ክመጽእ እየ ዝደሊ። እሱ እዩ እቲ ናተይ ዕላማ። ብዛዕባ ትምህርቲ፣ ብዛዕባ ቢዝነስ፣ ብዛዕባ ለውጢ ክሓስቡ ከለዉሲ ቀዳማይ ኣብ ርእሲ ሰብ ንኽመጽእ እዩ ጻዕሪ ናተይ። ጌና ኣይበጻሕኩዎን ኣለኹ፣ ግን ናተይ ጎል ከምኡ እዩ። ምኽንያቱ ብራንድ ዝበሃል እንታይ እዩ? ሰባት ብዛዕባ እቲ ጸገምቲ ክሓስቡ ከለዉ ቀዳማይ ንስኻ ኣብ ርእሶም ክትመጽእ ኣለካ። እቲ ሕቶ ናባኹም እንታይ እዩ? ሰባት ብምንታይ ይዝክሩኹም ኣለዉ? ዝኾነ ጸገም ኣለዎም ዶ ከም መፍትሒ ንዓኻ ዝዝክሩኻ? እዚኣ ቻለንጅ ግበርዋ። ኩሉ ግዜ ዕላማ ናትና ሰባት ንገለ ነገር ከም መፍትሒ ክዝክሩና ክኽእሉ ኣለዎም፣ ወይ ነቲ ቢዝነስ ናትና ከም መፍትሒ ክዝክርዋ ክኽእሉ ኣለዎም። ነዚ ተዘይጌርና፣ ዋላ እተን ቀዳሞት ሰለስተ ተጌርና፣ ኣብ መወዳእታ ብራንድ ተዘይብልና፣ ካልእ ሰብ መጺኡ ነቲ ቢዝነስ ናትና ወሲዱ ክዓብየሉ ይኽእል እዩ፣ ዋጋ ኣጉዲሉ ድዩ ገለ። ብራንድ እንተለካ ንዓማዊል ብናትካ ሰርቪስ፣ ብናትካ ፍሉይነት ዝኣምንዎ ሰርቪስ እንድሕር ሂብካዮም ግን ዋላ ዝመጸ እንተመጸ ንኽሽፍኑልካ፣ ንክሓልፉኻ ኣይክእሉን እዮም። ኮካኮላ ውሰዱ። ኮካኮላ ሲ ማይ ሽኮር እዩ። ካልእ ፍሉይነት የብሉን። ኣማኢት ዓመታት ግን በዚ ብራንድ ናቶም ሚልዮናት ገንዘብ እንዳእተዉ ይቕጽሉ ኣለዉ። ብራንድ ዝበሃል ከምኡ እዩ። ከምኡ ድማ ናይ ኣይፎን ቴሌፎን ራዩ። ኣይፎን ቴሌፎን ጽቡቕ ቴሌፎን እዩ። ካብኡ ዘይሓምቕ ግን ብዙሕ ቴሌፎን ኣሎ። ስለምንታይ እዮም ኣይፎን ዳብል ወይ ሰለስተ ዕጽፊ ናይ ዝኾነ ቴሌፎን ዘኽፍሉና? ብራንድ ስለ ዘለዎ፣ ኳሊቲ ከም ዘለዎ፣ ብሉጽነት ከም ዘለዎ ኣብ ርእስና ስለ ዝሰፈረ፣ ሰብ እናተሓጎሰ ብኦም ይፍክር፣ ብኦም ይኾርዕ፣ መዓት ገንዘብ ድማ ይቦም። ንስኻ ድማ ኣብ መወዳእታ እቲ ናትካ ንስኻ ናብ ዕዳጋ ተቕርቦ ዘለኻ ወይ ተቕርብዮ ዘለኻ ንብረት ፍሉይነት ኣልብስዮ። ፍሉይ ስለ ዝኾነ ድማ ኩሉ ግዜ ሰባት ደልዮም ፈትሾም ረኺቦም ካባኻ ክወስድዎ እዮም። ስለዚ ቀልጢፍካ ገንዘብ ከተእቱ ዘይኮንካሲ ኣብ ነዊሕ ከዕውተካ ዝኽእል መደብ ሒዝካ ክትቅጽል ኣለካ። እዘን ኣርባዕተ ነጥብታት ምፍራይ፣ ምብዛሕ፣ ምብጻሕ፣ ከምኡ ድማ ኮንትሮል ጌርካ ብብራንድ ክትከይድ ተኽኢልካ ኣብዚ ዘለኻዮ ዓለም እቲ ዝበለጸ ጸጋታት ናይ ቁጠባ ንኽትረክብ የኽእለካ። ንብዙሓት ዘኽኣሎም እዩ፣ ንዓኻ ወይ ንዓኺ እውን ከኽእለኩም እዩ። ኩልና ነዚ ኣተሓሳስባ ሒዝና እንተኸይድና ድማ ሕብረተሰብና ናብ ዝለዓለ ደረጃ ንኽበጽሕ ኣይክሽገርን እዩ። እዚኣ እያ እታ መልእኽቲ ከሕልፈልኩም ዝደለኹ። እንተፈቲኹማ ላይክ ሃብዋ፣ ናብ ሓውኹም ናብ ሓፍትኹም ኣሕልፍዋ፣ because it can change their life too። ከም ተወሳኺ ድማ ከም ወትሩ ናትኩም ርእይቶ፣ ናትኩም ፊድባክ፣ ናትኩም ሓሳብ ስለ ዘሀብትመንን ዘሐይለንን ኣብ ታሕቲ ኣብ ኮሜንት ሰክሽን ክጽበየኩም እየ እናበልኩ እዛ ኣርእስቲ ኣብዚ ክውድእ እየ። ኣብ ካልእ ኣርእስቲ ኣብ ሓጺር ግዜ ክሳብ ዝመጸኩም ደሓን ኩኑ እብለኩም። ሰሰናዩ። ቻው። እዚ ሕጂ ከም ንሪኦ ዘለና ክንድዚ ኢንቨስት ገይረ ካብቲ ግዜ እቲ ካብ ዕለት 1 ክሳብ ሕጂ ዘሎ ግዜ ድማ 12,094 ፍራንክን ወሊዱ። ብፐርሰንቴጅ ክረአ ከሎ 31.6 ከም ዝወለደ ክሕብረኩም ይደሊ።